ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሮ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ኣነ ድማ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ መምህር ፍቕሩ ኣርኣያ ይበሃል። ተርጓሚ መጽሓፍ ኢማ ኩሉ ናይ ግዳያት ግዳይ እዩ። ቅድሚ ሕጂ ዕላል ኣካይድና ነይርና፣ ኣብታ መጽሓፍ ዝተመርኮሰን ሓፈሻዊ ትዕዝብቱን። ሎሚ እውን ካብታ መጽሓፍ ተበጊስና፣ እታ መጽሓፍ ኣብ ሩዋንዳን ዝነበረ ህልቂት፣ ውግእ ሓድሕድ እትገልጽ መጽሓፍ እያ። ሓቀኛ መጽሓፍ እያ። ንዓኣ ተርጒሙ ቅድሚ ሕጂ ኣቕሪብናዮ ነይርና። ሕጂ ኸኣ ምስቲ ብኢትዮጵያ ዝካየድ ዘሎ ኣብ ኤርትራ እውን ወሲኽካ፣ ብሰብኣዊ ዓይኒ እንታይ ይመስል፣ ናበይ ይኸይድ ኣሎ፣ እንታይ እዩ ዝኸውን ዘሎ ዝብል ርእይትኡ፣ ኣፍልጥኡ እውን ኣብቲ ናይ ሩዋንዳ ማለት እዩ ተመርኪሱ ዕላል ከካይድ ምሳይ ፈቓደኛ ኮይኑ ኣሎ። ኣዝየ የመስግነካ መምህር ፍቕሩ። ብቐጥታ ዕላል ንክንጅምር፣ ቅድሚ ኣዋርሕ ዕላል ኣካይድና ነይርና። እቲ ውግእ ኣብ ኢትዮጵያ ቅድሚ ምጅማሩ ስክፍታታትካ እውን ትነግረኒ ነይርካ። እቲ ናይ ዜና ፕሮፓጋንዳታት፣ እቲ ናይ ማሕበራዊ ሜድያ፣ እቲ ገለስ፣ እቲ ዝወሃብ ዝነበረ መደረታት፣ መልስታት ኣዝዩ የሰክፈካ ከም ዝነበረ እውን ዝዝክር እየ። ሕጂ ኣብዚ ሰዓት እዚ ኮንካ እንታይ ርእይቶ ኣለካ? እወ፣ እንታይ ክብለካ ደሊ መስለካ ሲሳይ፣ ኩሉ ግዜ እቲ ወላ ኣብቲ ኣብ ናይ ሩዋንዳ ዝረኣናዮ፣ እታ መፅሓፍ ተመርኪስና ኣብቲ ኩነታት ናይ ሩዋንዳ እንድሕር ኣስተውዒልናሉ፣ ዝተፈላለየ መድረኻት ሰጊሩ፣ በብቁሩብ እዩ። እቲ ብሓደ ግዜ ዝመፀ ሽግር ኣይኮነን ነይሩ። ሰብ ቅድም ብዘረባ ለምዶ፣ ብዋዛ ትለምዶ፣ ነንሕድሕድካ ዲሂውማናይዝ ትገብር። ኣብ መጨረሻ ነንሕድሕድካ ኣብቲ ደረጃ እቲ ንክትበፅሕ ነዊሕ ጉዕዞ ተራ ድመስሉ ተደራረብቲ ውሳነታት ድሕሪ ምውሳን ኢኻ ኣብዚ ደረጃ እዚ ትበፅሕ። ስለዚ ነቲ ኣብ ናይ ሩዋንዳ ዝረኣናዮ ምዕባለታት ኣብዚ እውን ገና ከዓ ኣብ ማእኸሉ ስለ ዘለና ቀስ እናበለት ነንሕድሕድካ ምፅላእ፣ ብዛዕባ ሓድሕድካ ሕማቕ ምዝራብ፣ ብጅምላ ብዛዕባ ሓደ ብሄር ወይ ብዛዕባ ካልእ ብሄር ነንሕድሕድካ እናኣኢስካን፣ ምስ እንስሳ፣ ምስ ገለ፣ ምስ ዝተፈላለዩ ነገራት እንዳመሳሰልካ ነቲ ብኣርኣያ ስላሴ ዝተፈጥረ ፍጡር ካልእ ኣሽማት፣ ንገሊኡ ናይ እንስሳታት፣ ንገሊኡ ናይ ገለ እንዳሃብካ ከምቲ ናይ መፅሓፍ ሩዋንዳ ዝጠቐስናዮም ኮክሮች፣ ስኔክስ ዝብልዎም ዝነበሩ ድዱዕ ወይ ከዓ ኣትማን እንዳበልካ ትውክሎ ንሓደ ሕብረተሰብ ወይ ኣድጊ እንዳበልካ ትውክሎ፣ ኣብ መጨረሻ ኣድጊ እየ ደቐትል ዘለኹ፣ ድዱዕ እየ ደቐትል ዘለኹ፣ ተመን እየ ደቐትል ዘለኹ ከም ትብል ትበፅሕ ማለት እዩ። ድሕሪኡ ኖ ወንደር ኣብቲ መጀመርታ እዩ ጠጠው ክብል ዘለዎ። እቲ ከምኡ ዓይነት ጎስጓሳት ብመንግስቲ ጥራሕ ዘይኮነ ብውልቀ ሰባት ደረጃ እውን ጌጋ ምዃኑ፣ ንሰብ ብእንስሳ ብዝተፈላለየ ነገራት ከም ደይውከል፣ ኩሉ ሰብ ፍጡር እግዚኣብሄር ምዃኑ፣ ክትወቃቀስ ክትገናናሕ ተደይክኢልካ ከምዚ ናይ ኩዕሶ ኩልኻ ሆን ትብል ኮንካ ወገንካ ሒዝካ ወላ ንባዕሉ እዚ ሕጂ እውን ዝግበር ከምኡ ዓይነት ኣድቨርታይዛት ብኤርትራውያን ይኹን ብካልኦት ወገናት ኣብ ኢትዮጵያ ዘለዉ ዝግበር ነንሕድሕድካ ከም ደይ ሰብ ናይ ምርኣይ መንፈስ ንነዊሕ ዘኽይድ ኮይኑ ይስማዓንን ሓደገኛ እዩ ስቲል። ካብዚ ዝኸፍእ ክመፅእ ይኽእል እዩ ኢልካ ዶ ትሰግእ? ዋላስ እቲ ዝኸፍአ ኣሎ እንድዩ፣ ስለምንታይ ካብ ዝኸፍአ ንፅበ ዝብል ርእይቶ እዩ ዘለካ? ክመፅእ ይኽእል እዩ። ንምንታይ ደይመፅእ? ምክንያቱ ናይ ጣዕሳ መንፈስ ክረአ ክኽእል ኣለዎ። ሰብሲ በቲ ድሮ ደፍሰሶ፣ በቲ ድሮ ዝኾነ ነገር እንድሕር ክመሃር ደይክኢሉ ዝኸፍአ ዘይመፀሉ ምክንያት የለን። እቲ ከምኡ እቲ ናይ ቲፎዞ መንፈስ ገና ጠፊኡ ይርእዮ ኣለኹን ኣነ። ሰብ ስቕ ኢሉ ወገኑ ሒዙ የጣቕዕ ኣሎ። መብዛሕትኡ እቲ ዘጣቕዕ ንባዕሉ ኣብ ውሑስ ቦታ ኮይኑ እዩ ዘጣቕዕ። ነቲ ካልእ ሰብ ግን ኣደዳ ጥፍኣትን ሞትን ይገብሮ ማለት እዩ። ስለዚ እቲ ሰብ ኩሉ ግዜ ነቲ ካልእ ብፃዩ ብኣርኣያ ስላሴ ዝተፈጥረ ከም ሓዉ ርእዩ፣ ዓዱ፣ ወገኑ፣ ሃይማኖቱ፣ ብሄሩ ብዘየገድስ ንኩሉ ሰብ ንኸፍቅር ንነብሱ ከለማምድ ይምሕፀን ማለት እዩ። ያ፣ ኣብዚ ግዜ እዚ ብብዙሓት ከም ዝግለጽ ዘሎ ኣብ ኣዲስ ኣበባ ዘለዉ ተጋሩ ናብ ሽግር ይኣትዉ ከም ዘለዉ፣ ይእሰሩ ከም ዘለዉ፣ ትካላቶም ይዕጾ ከም ዘሎ ገለ እስማዕ እዩ። ሕጂ ብቐጥታ ምስቲ ኣብ ሩዋንዳ ዝተገብረ ክተመሳስሎ ትኽእል ዶ? ሓደ ሕብረተሰብ ወይ ሓደ ወገን ንሓደ ወገን ኣብ ነብሱ፣ ኣብ ትካላቱ፣ ኣብ መንነቱ ኣተኪሩ እንድሕር ሓደጋ ዘውርደሉ ዘሎ ኮይኑ ሲ እንታይ ውፅኢት እዩ ክፅበ ፅባሕ ንግሆ እቲ እቲ ዝገብር ዘሎን እቲ ከምኡ ዝብደል ዘሎን ናበይ ወስዶ እዚ ተሪኦታት እዚ ወይ እዚ ስራሕ እዚ? ኣብ ከምዚ ኩነታት ኩሉ ግዜ ሲሳይ ሓወይ እንታይ ኣሎ፣ ትግራዎት ኣሕዋትና እዮም። ንሕና እንተቆፀርካዮ ሲ ዋላ ሓደ ግዜ እውን ኣብ ፖስት ውፅአ ዝነበርኩ ሲ ሓደ ሰብ 10 ወለዶ ንላዕሊ እገለ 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 ኢሉ እንድሕር ከይዱ ሲ 2046 ኣቦን ኣደን ጥራይ ይህልዎ። ሕጂ እዚኦም 2046 ኣቦታት ገዲፍና፣ ኣቦን ኣደን ገዲፍና ነቶም ሽዱሽተ ኣርባዕተ ጠቒስና ኢና። ኣነ ትግርኛ እየ፣ ኣነ ከምዚ እየ፣ ኣነ ብሌን እየ፣ ኣነ ገለ ንብል። እቶም 2040 ኣበይ ምዃኑ እግዚኣብሔር ጥራሕ እዩ ዝፈልጥ ኣበይ ከም ዝወስዱና። እዚ ከባቢ ከም ትፈልጦ ናይ ዝተፈላለየ ጉዕዞታት፣ ናይ ዝተፈላለየ ካብን ናብን ምኻድን ውፅኢት እዩ፣ ክሳብ ኣዕራብ ማለት እዩ። ስለዚ እቲ ሕውነታዊ መንፈስ ካብዞም 2040 ምናልባት እቲ ወዲ ብሄረ ኣይኮነን ወይ ሓወይ ኣይኮነን ኢልካ ትሓስቦ ዝቐረበ ንዓኻ እሱ ክኸውን ይኽእል እዩ። ሕጂ ኣብ ስታቲስቲክስ ኣትያ ኣነ ኣብቲ ዘለኒ ፖዚሽን እውን ንኡ ዝበቅዕ ስለ ዘይኮነ ተራ መምህር ኮይኑ ዘገልግል ዝኾነ ስታቲስቲካዊ ቁፅሪ የብለይን። ክንደይ ተጋሩ እንታይ ከም ዘጋጠሞም ኣብዚ ዝፈልጦ ቁፅሪ የብለይን። ወይ ንኤርትራውያን እውን ካብቲ ኩሉ ሰብ ኣብ ፌስቡካት ዝሪኦ ወፃኢ ክንደይ ብቁፅሪ ሲ ክንደይ እዮም ከምኡ ዘጋጠሞም ብንፁር ኣነ ክንድዚ ክብለካ ኣይክእልን እየ። ብሓፈሻ ግን ከምኡ ተገይሩ እንተ ደኣ ኮይኑ ንዝኾነ ኣብ ጎንደር ዘለዉ ኣምሓሩ ይኹኑ ኣብ ኣዲስ ኣበባ ዘለዉ ተጋሩ ኣብ መዓስከር ስደተኛታት ዘለዉ ኤርትራውያን ብዜግነቶም ወይ ብመንነቶም ከምኡ ዓይነት ጥቕዓት በፂሕዎም እንተ ደኣ ኮይኑ ክውገዝን እቶም ንሶም እቶም ጥቕዓት ዝበፅሖም ዘይኮኑ ከዓ እቶም ጥቕዓት ዘይበፅሖም እንኮላይ ኣሕዋቶም ክኾኑ ከም ዝኽእሉ ሓሲቦም እንሕድሕድካ ብዓይኒ ፍቕሪ ትጠማመተሉ ኩነታት ክፍጠር ኣለዎ ድብል ርድኢት ኣሎ። እወ፣ እቲ ሰብ ሎሚ ኣይናይ ሰናይ ነገር ኣይናይ ክፉእ ነገር ጠፊእዎ ክንብሎ ኣይንኽእልን ኢና። ኣብዚ ምዕቡል ግዜስ ቁሩብ ንቕሓት ዘለዎ ሰብ ብፍላይ ኣብቲ ከባቢ ከዓ ብሃይማኖት ብስድራ ቤታዊ ኩስኮሳ ስለ ዝዓብስ ኣይናይ ሕማቕ ኣይናይ ፅቡቕ ጠፊእዎ ክንብሎ ኣይንኽእልን ኢና። ኮይኑ ግን ነቲ ሕማቕ መንገዲ ወይ ነቲ ኣሉታዊ ጎስጓሳትን ነቲ ናይ ትምክሕቲ ወይ ናይ ሕነ ክንፈዲ ኢና መንፈስ ግን ብጣዕሚ እዩ ዝጓሃሃር ዘሎ፣ ብጣዕሚ እዩ ዝስራሓሉ ዘሎ። ሕጅስ ካብቲ 8 ወርሒ ዝሓለፈ ሞትን ስቃይን ዘይምምሃር ዶ ይኸውን? ሕነ ክትፈዲ ከለኻ ንኻልእ እውን ከምኡ ጌርካ ከተድሚ፣ ንኻልእ እውን ከምኡ ጌርካ ከተሳቂ ካብ ምድላይ ሽውሃት ድዩ? እንታይ ክኸውን ይኽእል እዚ ዓይነት ተርእዮታት እዚ? ስለምንታይ እዩ በቲ 8 ወርሒ ዝሓለፈ ይኣኽለና ዘይበሃል ዘሎ? እንታይ እዩ ክርከብ ዝድለ ዘሎ ሕጂ ኸ? በየናይ ወገን ናበየናይ ወገን ብዘየገድስ ሰባት ስለ ዝኾኑ፣ እሞ ከዓ ኣብ ኣፍሪቃ ኣብ ሃገረ ሩዋንዳ ከምኡ ዓይነት ህልቂት ተፈፂሙ፣ እቲ ስቃይ ክሳብ ሕጂ ኣብታ ሃገርን ኣብ ዓለምን እውን ስለ ዘሎ እቲ ስምብራቱ፣ ስለምንታይ ኢና ክንመሃር ዘይንኽእል ዘለና ካብቲ ተርእዮታት ናይ ሩዋንዳን ካብቲ ዝሓለፈ ከዓ 8 ወርሒ ሕጂ ናይ ቀረባ ተመክሮ ኣብ ኢትዮጵያ ዝተፈፀመን ማለት እዩ? እሱ እንድዩ ዝገርመኒ። እንድዒ ግን ክንበፅሖ ዘለና ደረጃ ግድሎ ኮይኑ እምበር ውሑድ እኮ ኣይኮነን። ኣብዚ 8 ወርሒ ጥራይ እውን እኮ ኣይኮነን። ዝሓለፈ 20 ዓመት ኣብ ኤርትራ ዝነበረ ኩነታት፣ ሕጂ እውን እዚ 8 ወርሒ እኹል ንትምህርቲ። ቅድሚኡ ከ ቅድሚ ናፅነት ዝነበረ 30 ዓመት ብረታዊ ቃልሲ እውን ኣብ ዝተፈላለየ ዓድታት ዘስዓቦ ህልቂት መዓስ ውሒዱ? I don't know። እንድዕቲ ሓሓድሽ ዝመፀ ጀነሬሽን ድዩ ድሕድሶ? እቲ ህልኽ ምስ መፀ፣ እቲ ሰይጣናዊ ሓሳብ ሓንሳብ ምስ መፀካ ድዩ ዕዊሩ ከም ብሓድሽ ናብቲ ህልኽ ንክትኣቱ ዝገብረካ? እቶም ንዕኡ ደሳውሩን ንዕኡ ዘካይዱን ዝኾንዎ የብሎምን። ዋላ ቅድሚ ሕጂ እውን ጠቒሰልካ ነይረ ሓደ ግዜ፣ ሽሕ ሓመማ ገለ ገለ ተባሂሉ ይጉስጎስ። ሕጂ እቲ ግርህ ዝበለ ሕብረተሰብ ከም ዘለዎ እዩ ዝወስዶ፣ ፊልተር ኣይገብሮን እዩ። ቁሩብ እቲ ንቕሕ ንቕሕ ዝበለ ሓይሽ፣ እሱ ከዓ ኣብኡ ተስፋ ዝቑርፀን ዘሎ ዋላ እቲ ንቕሕ ዝበለ ትብሎ እውን ወይ ናይቲ ወይ ናይቲ ሳይድ ሒዙ በሎ ዝበጦ ብል ምዃኑ እዩ። እሞ ከዓ ኣብ ንዕኡ ዝሕሾ ቦታ ተቐሚጡ ማለት እዩ። ሕጂ ንምንታይ እዩ ዋላ ሰናይ ዘረባ እንተተዘሪቡ እኮ ዝሰምዖ እውን ኢኻ ይትረክ። እዛ ኣነ ንስኻን ንገብራ ዘለና ቃለ መጠይቕ ሰሳይድና ሒዝና እንተንፀራረፈላ ነርና፣ ርግፀኛ እየ ኣነ ክንደይ ቪውስ ምረኸበ፣ ክንደይ ርእይቶታት ዝሰምዕዎ ሰባት ምረኸቡ። ሕማቕ እዩ ዘሎ ክንብል ኢና፣ ክንደይ ክንርኤን ኢና ሓባር ኮይና እተን ቪውስ፣ ብዙሕ ዝሰምዖ ዘሎ ኣይመስለንን። እሱ ብሓንሳብ ኮይና ነፅንዖ ነገር ክኸውን እዩ። ያ፣ ያ፣ ያ። ናብ መራሕቲ ክነተኩር ከለና ወይ ብዛዕባኦም ክንዛረብ ከለና፣ እቲ ህዝቢ እንተዘይድግፎም ነይሩ ኸ ንሶም ነቲ ክሰርሕዎ ዝደልዩ እከይ ምሰርሑ ኢልና ዶ ንሓስብ? ከምኡ ንኣምን ዶ? ኣብዚ ዝሓለፈ 25 ዓመት ጥራሕሲ ክልተ ግዜ ከበድቲ ውግኣት ይካየድ ኣሎ መንጎ ኤርትራን ኢትዮጵያን። መን ምስ መን ብዘየገድስ፣ በዚ ኮይኑ በቲ ኣደታት ደቀን ስእና ኣለዋ፣ ኣቦታት ደቆም ስእኑ ኣለዉ፣ መንእሰያት ከዓ ዕድመኦም ይኸስሩ ኣለዉ። እዚ እቶም ፖለቲከኛታት ዝብልዎ ዘለዉ ኣይንሰምዓኩምን እንተዝበሃሉ ነይሮም፣ ንቕሓት ናይ ህዝቢ ክሳብ ክንዱ እንተዝበፅሕ ነይሩ፣ እዞም ሰባት እዚኦም እንታይ ክገብሩ ምኽኣሉ? እወ፣ ከምዚ ዓይነት ኣተሓሳስባ ዘለዎም ሰባት እንተዝበዝሑ ማለት እዩ። ሕጂ እቲ ተራ እኳ እዩ ዝስሕና፣ እቲ ገሊኡ ከዓ ተለኪሙ ኣቱ ማለት እዩ። ሕጂ እቲ ዝበዝሐ ኣብ ከምኡ ደረጃ ንቕሓት ብሓደ ወገን ጥራሕ ተኮይኑ እቲ ንቕሓት ወይ ኣብ ውሑዳት ሰባት ተደሪቱ ተሪፉ እቲ ንቕሓት እኹል ኣይኮነን ማለት እዩ። እቲ ሓደ ዓቕሚ ኣለኒ ብዝበለሉ ግዜ ንንቑሓቶምን ዘይንቑሓቶምን እዩ ረጋጊፁ ዝኣቱ። ትርዳእ ኣለኻ? ስለዚ እቲ ደሓን ፀኒሐ ዝበለ ሰብ እውን ብገለ ገሊኡ ምስ ሞቶ እዩ እንዳተቐፃፀለ ዝኸይድ እዚ ነገር እዚ። ካብ ናይ ኢማኩሊ ክንመሃሮ ንኽእል ሓደ ዓቢ ትምህርቲ ኣሎ እንተ ደኣ ኮይኑ፣ እዚ ኢማኩሊ ብምልኦም ዓሌታ እያ ዳርጋ ጠፊኦም በሎ። ውሑዳት እዮም ሳምፕል ዝኾኑ ተሪፎም ካብቶም ቤተሰብ። መትሓዝንቲ እኳ ኣይተረፋን። ሕጂ እሳ ይቕረ ክብል እየ ኢላ ኣብ ዝወሰነትሉ ግዜ፣ ኣብዚ ተመሳሳሊ ደረጃ ሕጂ ገሊኦም ኣካላት ሕብረተሰብና ዘለውዎ ናይ ቅርሕንቲ ደረጃ ዝነበሩ ሰባት ብምንታይ ጠሚቶሞ? ብኽድዓት። ኣሕዋታ መይቶም፣ ኣቦኣን ኣዲኣን መይቶም፣ ከመይ ዝኣመሰሉ ቤተሰባ መይቶማስ እንታይ ዝበልዋ ምሽ ኣለካ? እቲ ቋንቋታት ባዕልኻ እትዎ፣ በብቋንቋ ጸሪፉ ሰብ በብቲ ንሱ ዝኽእሎ በብቲ ንሱ ዝጥምቶ ኩርናዕ ንዓ ዘይጸረፋን ደይ ኣዋረዳን ሰብ ኣይነበረን። ድሒሮም ተራእይዎ ገሊአን ናብኣ መፅአን ዝዛረብኣ ማለት እዩ። መጀመርታ እቲ ናይ ይቕሬታ ውሳነ ምስ ወሰድክስ ንዒቐኪ በቃ ብስድራኣ ስለ ዘይትግደስ ሰነፍ ስለ ዝኾነት እያ ብዝብል ተርጒመዮ ነይረ ትብላ ሓንቲ። ድሕሪኡ ግን ብኣካል ድሕሪኡ እንተረኣኽዎ እዚ 10 ዓመት ዝሓለፈ ዘሕለፍክዎ ህይወት ምስ ረኣኹ ግን ትብላ ከሲረ ጥራሕ እየ ኣነ። ሕኒን ክብል ሎሚ ዶ ቀተልክዎም ፅባሕ ቀተልክዎም ክብል ዝቐተልክዎ ሰብ ዘይብለይ፣ ቀታልቲ ቤተሰበይ እውን ዘይፈልጥ ህይወተይ ጥራሕ እየ ከሲረ እምበር ዝረኸብክዎ ነገር ኣይነበረን። እስኺ ፅቡቅ ውሳነ ኢኺ ወሲንኪ ብዝሓለፈ 10 ዓመት ህይወትኪ ነቢርክዮ። ኣነ ግን ኣብ ቂምን ኣብ ካልእ ኮለልን ኣሕሊፈዮ ሕጂ ተረዲእኒ ትብላ ነው። ሕጂ እታ ክብለካ ኢለ እየ፣ እቲ ሰብ፣ it's never too late። ግድን ኣይኮነን ብዙሕ ነገር ምስ ኣጥፋእካ ወይ ኣላሽ ምስ በልካ፣ ሽዕኡ ትምህርቲ ክትወስድ። ካብ ካልኦት ብዙሓት ሃገራት ክንምሃር ንኽእል ኢና። ሶርያ ራእያ፣ ሶርያ ዝነበረቶ ደረጃ ዕቤትን ሕጂ እዚ ኣብ ፅርግያታት ፅቡቃት ቆልዑ ሓቂፈን ክልምና ክትርእየን ከለካ፣ የመን ርሑቅ ኣይኮነን እውን። ኣብዚ ኣብ ናህና ናይ ዕድመ ግዜ ዝረኣናዮም ትምህርትታት እዮም፣ ኣብ መፅሓፍ ዘንበብናዮም እውን ኣይኮኑን። ዒራቅ ታሪኻን ዕቤታን ቀላል ሃገር ድያ? ምስ ፈረሳ ግን ፈሪሰን እየን። ክትንስኣ ሕጂ ሊቃውንቲ ኣይፅግንወን፣ ክንደይ ጀነሬሽን እዩ ክወስድ ንዐን ናብ ንቡር ንምምላስ። ኣብኡ ድዩ ክንበፅሕ ዘለና? ሓመድ ዲና ክንልሕስ ዘለና? ትምህርቲ ክንወስድ እንድሕር ኮይና፣ እንታይ ኮይና ኣሕዋት ምኳንና ክርዳኣና ክሳብ ክንደይ ግዜ ክወስደልና? ሓደ ሰብ በዲኡ በብኡ ብገለ ተወላሊዱ ተወላሊዱ እዚ ከባቢ ዘሎ ሕብረተሰብ ኣሕዋት። እወ፣ ኣብዚ ሕጂ መምህር እንታይ እዩ እቲ ሰብ ምዃን ጥራይ እኹል ኣይኮነን ድዩ? ስለ ዝተዋለድካ ጥራይ ንሕውነት ንፍቅሪ ትደልዮ፣ ስለ ዘይተዋለድካ ከዓ ንኩናት ንደም ትደልዮ ማለት ድዩ? ንኣብነት ኤርትራውያን ገለ ሰባት ሲ ኣምሓራይ እንድሕር ኮይኑ ክቕተል ኣለዎ ኣፎም መሊኦም ዝዛረቡ ኣለዉ። ትግራዋይ እንድሕር ኮይኑ ክቕተል የብሉን። ኦኬ፣ ኩሎም ክቕተሉ የብሎምን። እዝን እዝን ክንብል ንሰብ ኮኒና ክንፈርድ ዘኽእለና ብቕዓትን ዘኽእለና ሞራልን የብልናን። ኮይኑ ግን ስለ ዝቐረበካ ጥራሕ ክመውት የብሉን፣ ስለ ዝረሓቕካ ክመውት ኣለዎ። እዚ ተሓሳስባ እዚ ዘይኮነን ክዕረ ዘለዎ መጀመርታ። ብመሰረቱ እንድሕር ቀቲልካሉስ ክቐትለልካ እዩ እሞኒ ኣየድልየንን እዩ፣ ብዝርርብ ብምርድዳእ ክፈትሖ ኣለኒ ሽግረይ ዝብል ኣተሓሳስባስ ዘይኮነን ክምዕብል ዘለዎ። እቲ ሕውነት ንምንታይ ቀዳማይ ይመፅእ? ሕውነት እንተዘይሃልዩ ከዓ ምፍሳስ ደም ኣሎ ማለት እዩ። ካብቲ ሕውነት ኣውፂእናስ ከም ሰባት ጥራሕ ክንሪኦ ዶ ኣይምተገባእናን? ኣነ ዋላ ንኣምሓሩ ኣብቲ ሰርክል ናይ ሕውነት ደእትዎም ዘለኹ ሕጂ። ትግራይን ኤርትራን ጥራሕ ዘይኮነ፣ ከምቲ ዝበልኩኻ ዓንቶይ 10 ጀነሬሽንስ ጥራሕ ቆፂርካ እንድሕር 2046 ኣቦን ኣደን ጥራሕ ኣለዉ ኮይኖም፣ ኣብኦም ሓዲኦም ኣምሓራይ ዘይኮነሉ ምክንያት የለን። ኣብ ኒያር ኣብ ቀረባ ተዘይፀንሐ ብገለ ብሰበይቲ ብዓባይካ ብገለ ገይሩ ክኣቱ ክእል እዩ ማለት እዩ። ምስኦም እውን ደይብልና ኣይኮናን ማለት እዩ። እንድሕር ተፀብፂቡስ ዋላ ንሶም እዮም ኣሕዋትና። ኣብ መጨረሽኡ ከዓ ኩሉ ሰብ ኣሕዋት ምኳኑ ርዱእ እዩ። ግን ኣብቲ ደረጃ እቲ እንድሕር ደኣ ክሳብ ክንድኡ ትህልኽና፣ ነዚታት እውን ምርኣይ ከሊእና እንድሕር ኣሎሲ፣ ብቕልል ዝበለ ቋንቋ ወዲ ሓቦኻ ክኸውን ይኽእል እዩ። ትስኻ ጸላኢ ዝመስለካ ዘሎ ወይ ኣምሓራይ ድብል ሽም ሂብካዮ ዘለካ ወይ ትግራዋይ ኢልካ ወይ ኤርትራዊ ኢልካ ኣንጻሩ ትሕንሕነሉ ዘለካ ሲ ሓውኻ እዩ። እቲ ናቱ ጌጋ ጌጋኻ እዩ። እቲ ንስኻ ትጋገዮ እውን ጌግኡ እዩ። በዚ መንፈስ እዚ ንኽረአ ኢለ ብቕልል ዝበለ ብፕሌን ቋንቋ ንምዝራብ ዝኣክል እዩ። ክሳብ ክንደይ ኣሕዋት ምዃንና እንድሕር ጸብጺብናዮ መጨረሽኡ ኩሉ ሰብ ኣሕዋት እዩ። ስለዚ እቲ ብውሕድ ዝበለ ግን ነቶም ዝሰምዑና ዘለዉ ብቕልል ዝበለ ቋንቋ ሲ ምስ ወዲ ሓወቦኻ ወይ ምስ ወዲ ሓትነኻ ኢኻ ትበኣስ ዘለኻ ንዝብል ኢንፎርሜሽን ንምብጻሕ እየ እቲ ኣብነት ዘምጻእክዎ። ተረዲእካ። ኣነ ምስ ምንታይ ተኣሲረ እያ ምስለካ፣ ኣብቲ ዝነበረ ናይ ትግራይ ሕማቕ ግዜ ሲ ካብ ትግራይ ብዝወፀ ሓበሬታ ይብልዎ፣ እቶም ትግርኛ ዝዛረቡ ይሕሹ ናባና ካብቶም ጥባሕ ጥባሕ ዘለዎም ዝበሃል ኣዝዩ ክፉእ ዝኾነ ሴራ ዝኾነ መልእኽቲ ይመሓላለፍ ነይሩ እዩ። እዚ ማለት እንታይ እዩ? ኣሕዋትና ስለ ዝኾነ ኣይጨከኑልናን፣ እቶም ሓደ ግን ኣሕዋትና ስለ ዘይኮኑ ጨኪኖምልና ዝብል መልእኽቲ ይመሓላለፍ ነይሩ። ብተዘዋዋሪ መንገዲ ኣብ ውሽጢ ኤርትራውያን ከዓ ናይ ምምቕቓል ፈተነ ይካየድ ነይሩ ማለት እዩ። ሕጂ ሰብ ብመሰረቱ ሰብ ስለ ዝኾነ ጥራሕ ክቕተል የብሉን ኣብዚ ይኹን ኣብቲ ዝብል ዝዓበየ ዕላማን ኣምርን ናይ ህይወት ክንሕዝ ዶ ኣይግባኣናን? ካብ ሰሜን ይምፃእ ካብ ደቡብ ይምፃእ፣ ብመሰረቱ እቶም ሓለፍቲ ጉዳይኩምን ሽግርኩምን ኣብ ጣውላ ፍትሕዎ። ነደታት ኣይተዘኽትሞን፣ ንቆልዑት ኣይትቕተሉ፣ ንመንእሰያት ኣይትቕተሉ ዝበሃል ሓያል ዝኾነ ቃልሲ ኣንጻርቶም ሓለፍቲ ዶ ክግበር ኣይምተገብኦን? ኣብ ክንዲ ክስቶ ከም ስለ ዝኾነ ከምዚ ገይሩና፣ ክስቶ ከም ስለ ዝኾነ ከምዚ ገይሩና ዝብል ኣዝዩ ሕሱር እሞ ከዓ ንጥፍኣትን ንዕንወትን ጥራሕ ዝዕድም። ሓደ እቲ ዩቱብ ኩሉ ሰብ ክገብሮ ክእል ምህላው እዩ እቲ ሽግሩ። ሕጂ መን እዩ ብትምህርቲ ኣብቲ ደረጃ ተበፂሑ እኹል ንሞዩ ኢሉ ዝሰርሕ ዘሎ፣ መን እዩ ንተራ ፀርፊ ኢሉ ነቲ ዩቱብ ዝጥቀመሉ ዘሎ ንምፍላጥ ኣሸጋሪ እዩ። ምናልባት ገሊኦም ጥባሕ ጥባሕ ይብሉ ነይሮም ምኾኑ፣ ገሊኦም ከዓ ነቶም ትግርኛ ከዓ ኣብ ውሽጦም ከዓ ፈላልይዎም ማለት እዩ። ደቂ ሓማሴን ከምዚ ገይሩ ነይሮም፣ ደቂ ኮሎ ግዛይ ኣብ ውሽጢ ኮሎ ግዛይ ከዓ ሽዑ ክፈልዮም። እንድሕር ንቁልቁለት ምውራድ ጀሚርካ መወዳእታ የብሉን ቁልቁለት። ወዲ ሓትነይ ኩስቶ ከም ዝገብር፣ ወዲ ሓትነይ ኩስቶ ግን ከምዚ እዩ ክትብል ኢኻ ማለት እዩ። ካብኦም እውን ካብቶም ደቂ ሓትነታትካ እውን ክትፈላለ ክትጅምር ኢኻ። ሕጂ እቲ ናይ ምፍልላይ መንፈስ ዘለዎም ሰባት ዝጥቀምሉ ቋንቋ ብናተይ ኣተሓሳስባ ብዛዕባኦም ደይ ምዝራብ ከማን ዝበለፀ መንገዲ እዩ። ሓደ ካብቲ ክቕፅዕሉ ዘለዎም መንገዲ። ተተዛሪብካ ጥራይ ብዛዕባኦም እኹል እዩ ንዖም። ምክንያቱ ታርጌቶም እሱ እዩ። ኣብ ርእሲ ሰብ ተደማሚሩ እዚታት እዩ ዝደማመር ከዓ ዝብለካ ዝነበርኩ ዓንተ። ቀስ ብቐስ እዚታት ይህነፅ ኣሎ፣ ሰምዕዎ ኣለዉ። ብጀክኡ ካልእ ሶርስ ዘይብሎም ሰባት፣ ብጀክኡ ካልእ ተመክሮ ናይ ህይወት ሰብ ሕሱ ምዃኑ፣ ክሕሱ ከሎ ዘይፈርሕ ሓቂ ዘምስል ሰብ ብዙሕ ከም ዘሎ ዘይፈልጥ ብዙሕ መንእሰይ ኣሎ ኣብዚ ሕጂ ዘሎ ጀነሬሽን ማለት እዩ። ነዚ ብምሉእ እንድሕር ረኺቦሞ ቀሊል ቁፅሪ ኣይኮነን። ንሕና ተዛሪብና ጥራሕ ኢና ክንተርፍ ማለት እዩ። ስለዚ ንሕና እውን ብወገንና ነቲ ፅቡቕ እቲ ቪውስ ከይቆፀርካ፣ ፍሉጥ እዩ እዚ ከምዚ ዓይነት ፅቡቕ ዘረባታት ብዙሕ ቪውስ ከም ዘይረክብ፣ ከም ቃልሲ ሓሲብካ፣ ከም ሓደ ናይ ተጋድሎ ስራሕ ሓሲብካ፣ ዝኾነ ፅቡቕ ነገር ከዓ ፕሮሰስ ምዃኑ፣ ስቕ ኢልካ ሾርትካት ትኸይድ ነገራት መብዛሕትኡ ግዜ ከምዚ ዝብለካ ዝፀናሕኩ ፀርፊ ገለ ክኸውን ከሎ ከመይ ዓይነት ፅዩፍ ነገር ክኸውን ከሎ እንታይ ዓይነት ስፒድ ናይ ቪውስ ከም ዝረክብ ርዱእ እዩ። ንዕኡ ከም ኩሉ ሕማቕ ነገራት ብፍጥነት ከም ዝኸይድ ሓሲብና ነዚ ሰናይ ጎስጓስ ምስ ኩሉ ድኻሙ፣ ምስ ኩሉ ስእነቱ፣ ምስ ኩሉ ኣታዊታት ዘይብሉ ምዃኑ ባዕልኻ ካብ ጅባኻ ፋንድ እንዳገበርካ ከይተረፈ ሰናይ ነገር ስለ ዝኾነ ብምሉእ ልብናን ብምሉእ ግዜናን ክንቃለሰሉ ተዘይክኢልና ብውሕዱ ነቲ ሕብረተሰብና ክንብል ነቲ ፅባሕ ንግሆ ዝመፅእ ጀነሬሽን ምስኡ ክንዘራረብ ክንክእል ምእንቲ፣ ብውሕዱ ተመሳሳሊ ቋንቋ ክህልወና ምእንቲ፣ ተመሳሳሊ ናይ ፍቕሪ ቋንቋ ኣዕሊልካስ ክንረዳዳእ ክንክእል ምእንቲ፣ ነቲ ጀነሬሽንና ክንብል ሰናይ ነገር ክንዛረብ ክንክእል ኣለና። ብውሕዱ እቶም ክንዛረብ ንኽእል ኢልና ንሓስብ ሰባት ነዚ ቅልጡፍ ዋጋ ከይተፀበናሉ ንነዊሕ ክንቃለሰሉ ዘለና ነገር ምዃኑ ክርዳኣና ይግባእ። ያ፣ ናብ ሩዋንዳ ክንምለስ ኢና። እቲ ምትእስሳሩ እንዳቐረበ ይኸይድ ስለ ዘሎ ወይ ከዓ ከይዱ እውን ስለ ዘሎ ማለት እዩ። ንኽትፍውሶ ነቲ ሽግር ክንደይ ከመይ ነይሩ ዝተኸተለቶ መስርሕ? ነቲ ብናይ ድኽመት ሰባት ዝተፈጥረ ህልቂት ናይ ኣስታት ሚልዮን ዝኾኑ ሩዋንዳውያን ነቲ ሽግር ንክትፈትሖ እንታይ ዓይነት ሜላ ተጠቒማ ንሳ? ቀሊል ሜላ እያ ተጠቂማ፣ ነብሳ ብምቕያር። ሰብ መጀመርታ ንባዕሉ እንታይ ክግበር ከም ዘለዎ ከየርኣየካ ንዓኻ እንድሕር ዝነግረካ ኮይኑ ዘረባ ኮይኑ እዩ ዝተርፍ። እዛ ጓል እዚኣ ኣብታ መፅሓፋ ዝረኣናዮ ነገር ተሉ ኣብ መዓልቲ 15 ሰዓታት ትፅልየሉ እዋናት ነይሩ። ንነብሳ ነቲ ፅልእቲ ንክትቃለሶ ዘሕለፈቶ መከራ ቀሊል ኣይነበረን። ስቕ ኢላ መንፈሳዊት ስለ ዝኾነት ወይ ናይ እግዚኣብሔር እምነት ስለ ዝነበራ ኣምፃ ኣቢላ ምሒረዮም ኢላ ወኸላ ዝረኸበቶ ዓወት ኣይኮነን። ደኺማትሉ፣ ጸልያትሉ፣ እዚ ኩሉ ጸልያትሉ ከላ ከማን ደጊማ ናብታ ዓዳ ምስ ተመለሰት ንብምልኦም ብሬን ጌርኪ ረሽርሽዮም ዝመጻ መዓልቲ ነይሩ። ምኽንያቱ እተን እንኮ ተሪፈን ዝነበራ ጥዑያት ገዛውትስ ናይቶም ንዖም ዝቐትልዎም ዝነበሩ ዓሌት ሁቱ ስለ ዝነበራ ማለት እዩ። ድሕሪኡ ምስዚ ክትቃለስ ዘሕለፈቶ ኩሉ ነገር ተዓጺኒ ትብል። ዋላ ቅድሚኡ ሲ ምስ ኣምላኽ ዝነበረኒ ሪሌሽን ልዑል እኳ እንተነበረ ከም ደመና ኮይኑ እቲ ቅርሕንቲ ምስ እግዚኣብሔር ምርኻብ ከሊእኒ ትብል። ከም ብሓድሽ ትቃለሶ ሽዑ እግዚኣብሔር ካብዚ ሓራ ኣውፅኣኒ፣ ካብዚ ናይ ቅርሕንቲ መንፈስ ኣገላገለኒ ምስ በለት፣ ኣብቲ ሕልማ እንታይ ረኣይዋ እዞም ዝሞቱ ዝፈትዎ ሓዋ ደማስያን ኣብ ፅቡቅ ቦታ ኢና ዘለና፣ ብቅርሕንቲ ጌርኪ ነብስኺ ትእሰሪ፣ ንዓና እውን ኣይተሳቂና፣ ንስኺ ሓራ ኮይንኪ ክንርእየኪ ከለና ኢና ዝያዳ ንሕና እውን ንሕጎስ ዝብል መልእኽቲ መፃ። ኣብቲ ቅድሚኡ እውን ክትቃለስ ከላ ነዚኦም ዲየ ክምሕሮም ኣነ ክቐትሉ ቆልዓ ክቐትሉ፣ ንኸልቢ ሂቦሞ ነዲኡ ከዓ ቀቲሎማ ከይዶም ምስ ረኣየት ነዚኦም ዲኻ ምሓር እዮም ትብለን ዘለኻ እግዚኣብሔር፣ ነዚኦም ኣይምሕሮምን እየ፣ የግዳስ ነቶም ዝሞቱ ዘለዉ ክፅልየሎም ግደፈኒ፣ እሶም ደቀይ እስኺ እውን ጓለይ ኢኺ። ክልቲኦም እዚኣ ዘይጠቅም ትመስል፣ እቶም ቀተልቲ እውን ደቀይ እዮም፣ ንስኺ እውን ጓለይ ኢኺ ዝብል መልእኽቲ ምስ ኣንበበት ኣብኡ ምስ መፃ ኣብ ልባ እያ ዓቢ ናይ ለውጢ ናይ ኣተሓሳስባ ትገብር ማለት እዩ። ካብዚ ጀሚራ እያ ነቶም ቀተልቲ ስድራይ ትብሎም ዝነበረት ክትምሕሮም ዝኸኣለት። ቀሊል ኣይኮነን። ሱቕ ኢልካ ምፃእ ኣቢልካ ስድራኻ ዝቐተለልካ ኣይኮነን፣ ዝፀረፈካ ሰብ ከማን ክትርስዖ ቀሊል ኣይኮነን። ግን ስራሕ ከም ዝደሊ፣ ከምዚ ዝብለካ ዝፀናሕኩ ዝኾነ ሰናይ ነገር ፕሮሰስ ምዃኑ፣ ፃዕሪ ከም ዝሓተካ ኣብ ነብስኻ ኢኻ ትጅምሮ መጀመርታ። ንሰባት ትመኽሮ ዶ ኣይኮነ ንባዕልኻ ትነብሮ እሞ ካልኦት ሰባት ከዓ ንዑ ሪኦም ዝመሃሩሉ ነገር እምበር እዚ ብቕልል ዝበለ ዝመፅእ ነገር ከም ዘይኮነ ምፍላጡ ሓደ። ካልኣይ እቲ ናይ ፀሎት ኮንሲስተንሲ ከዓ ሓደ መዓልቲ ስለ ዝፀለኻ፣ ክልተ መዓልቲ ስለ ዝፀለኻሉ ሓደ ነገር ተወዲኡ ማለት ኣይኮነን። ኩሉ ግዜ እቲ ፈተና እቲ ከም ዘሎ ሓሲብካ ነንሕድሕድካ ብፍቕሪ ክትተሓጋገዝ፣ ይቕረ ክትብል ክትክእል። ኣብ እስር ቤት ምስ ከደት እንታይ እያ ዝገበረት? ሓወቦኣ ዓይነት ትሓስቦ ዝነበረት ሓደ ቤተሰብ ቀደም መምህር ዝነበረ ሓላፊ ናይቲ ቤት ማእሰርቲ ኮይኑ ፀኒሕዋ ድሕሪ እቲ ለውጢ ማለት እዩ። ሕጂ ነቲ ነዲኣን ሓዋ ቀቲሉ ንዓኣ ዝደልያ ዝነበረ ኢማ ኩልቤላ ክትብል ትሰምዖ ነይራ ተሓቢኣ ከላ ኣብ ሽቓቕ። 399 ድዱዕ ቀቲለ ኣለኹ ሎሚ። ኢማ ኩሉ ተቐቲለ እያ፣ መበል 400 ክትኮነለይ እያ እንዳበለ ዝደልያ ነበረ ፈሊቸን። ምስ ረኸበቶ እንታይ ኢላቶ? ነዛ ንኽሪኣ ከማን ሓፊሩ። ምሒረካ ኣለኹ። እዛ ምሒረካ ኣለኹ ዝበለታ ዘረባ ነቲ ሓላፊ ቤት ማእሰርቲ ብጣዕሚ እያ ቆጢዓቶ። ኣርባዕተ ደቁ ዝሰኣነ እዩ ምስ ሰበይቱ። ሶ ብዘይመጠን እዩ ተቆጢዑ። እንታይ ሃለውለው፣ እንታይ ክትዛረብ ፀኒሕኪ? ብዘይመጠን እዩ ነኣኢስዎ። ንዕቀት ኮይኑ እዩ ተሰሚዑ ኣብ ልዕሊ እቶም ዝሞቱ ቤተሰባን ደቁን ሰበይቱን። እንተኾነ ግን ድሒሩ ተማሂሩ ከም ዝኾነ ርግፀኛ እየ ኣነ። እቲ ንሳ ዝረኸበቶ ሓርነት፣ ነዚ ነገር እዚ ክትገብር ብምኽኣላ ዝረኸበቶ ዕቤት ምስ ተረድአ ንድሕሪት ተመሊሱ ንሱ እውን ዝመሃሮ ነገር ተማሂሩ ኣሎ ኢለ እየ ዝሓስብ። ስለዚ እቲ ሓደ ሰብ ናይ ገዛ ርእሱ ቃልሲ ናይ ከምዚ ናይ ምምሓር ቃልሲ ከካይድ ከሎ ካልኦት ንዕኡ ሪኦም ዝመሃሩ ጥራይ እኹላት እዮም። ገጨፍቲ ነገራት ምሕሳብ ኣገዳሲ ከይትገብሮም ትኽእል ኢኻ። ብደረጃ ሃገር ከ? ብደረጃ ሃገር ከ? እታ ሩዋንዳ ብሃገር ደረጃ? Of course፣ ሕጂ እታ ሃገር ትበሃል ኢማጂነሪ ነገር ካብዚታት ተኣኻኺባ ትመፅእ ነገር እያ። ኣነ ንስኻ ክንብል ምስ ጀመርና ኢና፣ ኣነ ንስኻ ነፍርዮም ቆለቡ ኣለዉ። ቀለልቲ ኣይኮኑን እዚኦም። ወፂኦም ንዖም ዝመስሉ ተምሃሮ እዮም ዝረኽቡ። ኣነ ንስኻን ኣለና፣ በዓልቲ ኣንስትና ኣለዋ። በብወገንና ንሕና እንዝርግሖ ናይ ፍቕሪ ኣብ መዓልታዊ ፖስትታትና ሰብ ኢና ንሕና፣ ስምዒት ዘይስምዓና ኣይኮነን። ሓሳብ ገሊኦም ፀሪፎም ኣብቲ ናቶም ቴምፖ ትውኻ እዮም። ትርዳእኒ ኣለኻ? ሕጂ ነዚታት እንተሓለኻ እዩ ንስኻ እውን ናይ ውልቅኻ ቃልስን ተጋድሎን እናተጋደልካ ንዓኻ ዝመስሉ ክልተ ሰለስተ ኣርባዕተ ሰባት እንድሕር ከተፍሪ ክኢልካ ሓደ ዓቢ ስራሕ ሰሪሕካ ኣለኻ በሃላይ ኣነ ብወገነይ። ኣነ ኣብ ፖስታተይ ኣብ ከም ዝገበረ፣ ኢሳያስ ከም ዝገበረ፣ ጌታቸው ከም ዝገበረ እንተበልኩ መልእኽተይ ከይበፅሕ እውን ይኽእል ናብ ሰለስቲኦም ናብ ኣርባዕተ። ኣብ ጥቓይ ዘለዉ ኣለዉ፣ ካብኡ ዝዓቢ፣ ካብኡ ይንኣስ ይዕበ ነንሕድሕዶም ከምዚ ዓይነት መልእኽትታት ክመሓላለፉ ዝውዕሉ ሰባት ምስዚኣቶም እንድሕር ዳ ሼር ክገብር ሓንሳእ ከምኡ ተባሂልና ምስ ሓደ ዓርከይሲ እቲ ዝዓበየ ገዲፍካ ስብለኒ። ምኽንያቱ እዚ ኤርትራን ኢትዮጵያን ሓደ እየን ገለ ድብል ቋንቋ መፂቐኒ ሓደ ቅንያት። እዎ ኣነ እውን ኣብዚ ምሳይ ዝረኽቦም መምሃራን ሲ ይዛረብ እየ ምስ በልክዎስ ንኣብን ንኢሳያስን ሓዲግካ ሲ መምሃራን ትብል ኢሉኒ ነው። እሞ ኣነ ነቶም መምሃራን እየ ዝረኽቦም። ነቲኦም ድሕር ትረኽቦም ኮይንካ ከዓ ንስኻ ተዛረቦም። ኣነ ነቶም ኣብ ጥቓይ ዘለዉ ሃገርና ኣለና ክንፋቐር ግን ንኽእል ኢና ኢለ ዕልሎም ኣለኹ። ንሶም ኣሕዋቶም ይዕልልዎ ንኾኑ እቲ ትኽእሎ ኢኻ ትገብር ኩሉ ግዜ። ኣብ ከምዚ ኣጋጣሚ ክኾልፈካ ቅረት ኣብ ከምዚ ኣጋጣሚ እቲ ዝረኣናዮ ናይ ትግራይ ምክልኻል ሓይሊ ናብ መቐለ ምስ ኣተወ እሞ እቲ ጌታቸው ረዳ እውን ነቲ ዘረባ ምስ ፈነዎ ናብ ኤርትራ እውን ኣብ ኣስመራ እውን ክንኣቱ ኢና ድላይ እንተኮይኑ ምስ በለ ብዙሓት ኤርትራውያን እዮም ደጊፎሞ ክኣቱ ኣለዎ ዝብል ድምፂ ኣስሚዖም እዮም። ሕጂ ገሊኦም ብፖለቲካዊ መልክዕ ነቲ ስርዓት ክኣልየሎም፣ ገሊኦም ከዓኒ እቲ ትግራይ ዝተፈፀመ ሕነ ክፍደ ናብ ኤርትራ ማለት እዩ። እዚ ቃልዕ ኮይኖም እዮም ዝዛረብዎ ነዚ ዘረባ እዚ። እዞም ሰባት እዚኦም ብልክዕ ድዩ ናይ ህዝቦም መከራ ዘይርድኦም ኮይኑ ዋላስ እቲ ደም ኣብ ትግራይ ዝፈሰሰን ኣብ ኢትዮጵያ ዝፈሰሰን ስለ ዘይኣኸለ ድዩ ብኤርትራ ክድገም ዝድለ ዘሎ? እዚ ንምዃኑ ንቡር ኣተሓሳስባ ድዩ? ናይ ንቡራት ሰባት ድዩ እዚ ነገር እዚ? ብንዓይ ዝርድኣኒ ሸሽግሮም ኣለዎ እዞም ሰባት እዚኦም። ገሊኡ ውልቃዊ ክራይሲሱ ክፈትሕ ኢሉ ኣብ ፌስቡክ ዝወፅእ ሰብ ኣሎ። ውልቃዊ ክራይሲስ ኩሉ ሰብ ክህልዎ ይኽእል እዩ። ውልቃዊ ክራይሲስካ ኣብ ገዛኻን ምስ ሳይኮሎጂስት ኮይንካ ወይ ምስ ሳይካትሪስት ኮይንካ ኢኻ ትፈትሖ እምበር ኣብ ከምዚ ሪፍሌክስ ዘረባታት እንዳተዛረብካ ንካልኦት ወይ ሓደ ሰብ ኣብ ባር ረኺቡ ዓጋመ ኢሉ ስለ ዝፀረፈካ ንምሉእ ህዝቢ ኤርትራ ከምዚ ኢልካ ኣይኮንካን ትዛረብ። ትርዳእኒ ኣለኻ? ወይ ዝመፀ ይምፃእ እሞ ወይ ከዓ ተቃዋማይ እየ በሃላይ ኮይኑ ንዓይ ከም ዝርዳእኒ ሓደ እቲ ምቅዋም ይኹን ምድጋፍ ዕላማ ኣይኮነን ንበይኑ። መንገዲ እዩ ክኸውን ዝኽእል። ኣነ ሲሳይ እንድሕር ዳ ፅቡቅ ትዛረብ ኣለካ ድግፈካ፣ ቅድሚ ሕጂ እንታይ ነርካ ብዘይገድስ ማለት እዩ። እንድሕር ዳ ሕማቅ ክትዛረብ ጀሚርካ ከዓ ሲሳይ ሓወይ ኣይፋልካን ዝብለካ ማለት ቃወመካ ከዓ ሽዑ። ብቀዋሚ ግን ስቕ ኢለ ሲሳይ ዝበሃል ሰብ ሲ ኩሉ ግዜ ክፀርፎ ኣለኒ ኢለ እንድሕር ጠጠው ኢለ ሽግር እዩ። ኮፍ ተኢልካ ንምንታይ ኮፍ ኢልካ ጠጠው በል ክብለካ እየ፣ ጠጠው ተኢልካ ኮፍ በል ክብለካ እየ፣ በጥ ተኢልካ በጥ ተራኢካ ከዓ ሕጂ ክብለካ እየ፣ ኣይገድፈካን እየ ማለት። ሕጂ ገሊኦም ተቃወምቲ ነቲ ምቅዋም ከም ዕላማ ሒዞሞ መስለኒ። ከምኡ ብለኒ ሓደ ሲ ወላ ምስ ሸይጣን ክመሓዞ ክእል እየ ኣነ ንሻዕብያ ንምውዳቕ ኢሉ። ኣነስ ኣይድግፋን እየ እዚኣ። ንሻዕብያ ከተውድቕ ኢልካ እንድሕር ምስ ኣልቃዒዳ እውን ክትተዓራረኽ ትኽእል እንድሕር ኮይንካ ሽግር እዩ። ፍታሕ እንዲኻ ክተምፅእ ትደሊ ዘለኻ ክትቃወም ከለኻ፣ ስለዚ ዝሓሸ ሓሳብ ሒዝካ ኣለኻ ማለት እዩ። እንተደይ ኮይኑ ንስኻ እውን ተመሳሳሊ ናይ ሪቨንጅ መንፈስ ሒዝካ እንድሕር ዳ ትንቀሳቐስ ኣለኻ፣ ተቃዋማይ ኩን ደጋፋይ ብዘየገድስ። ሓደ ደጋፋይ ደጋፋይ ስለ ዝኾነ ብክቱር ቅርሕንቲ ናይ ትግራዎት ክጠፍኡ ኣለዎም፣ ክምንቆሱ ኣለዎም፣ መሬት ክዘብጡ ኣለዎም እንድሕር ኮይኑ፣ ሓደ ተቃዋማይ በሃሊ ከዓኒ ኢሳያስ ክድምሰስ ኣለዎ፣ ተሓጋገዝቱ ክጠፍኡ ኣለዎም ብዝብል መንፈስ ጥራሕ ይቃወም ኣሎ እንድሕር ኮይኑ፣ ካልእ ስርሑ ተሰርሐ ይሓይሽ በሃላይ እየ። ለውጢ እንድሕር ኮይኑ ዝደሊ ዘሎ ሰብ ሓደ ዝሓሸ ሓሳብ ሒዙ ሲ ኣብዚ ደረጃ እዚ ክበፅሕ እምበር ቅድም ይውደቐለይ እሞ ድሕሪኡ ክሪኤ ዳ እሞ እንታይ ርኢና ዲና ከምኡ ርኢና እኮ ብዙሓት ዝወደቑ። ምውዳቕ ኣይኮነን እኮ እቲ ሽግር፣ ድሕሪኡ ዝመፅእ ከ እንታይ እዩ? እዚ ኢንዲቪጁዋል ጉዳይ ኣይኮነን። እዛ ዓዲ ዓዲ ኩልና እያ። ንውሱናት ሰባት ብፍሉይ ትብፅሖም፣ ንውሱናት ከዓ ብፍሉይ ዘይትብፅሖም ኣይኮነትን፣ ዋላ ምስ ሓለፍቶም ማለት እዩ። ስለዚ ነዚ ዓዲ እዚኣ ሰናይ እንድሕር ኮይኑ ዝሓስበላ ዘሎ ሓደ ሰብ ኮፍ ኢሉ ምስ ነብሱ ክዛረብ ከሎ ሲ እዛ ሃገረይሲ ዝሓይሽ ነገር ደልየላ ኣለኹ በሃላይ ሰብ ዋላ ምስ ኣልቃዒዳ ክትተዓራረኽ እየ እንድሕር ኢልካ፣ ሽዑ ነቶም ኣልቃዒዳ እንታይ ክገብሮም እዩ ዝሓስብ ዘሎ ደሓር? ንሳ እያ ትገርመና። ኣነ እዚኣ ብዙሕ ነዋሕ ካልኩሌሽን ከማን ኣይኮነትን፣ ሓደ ዝኾነ ኣቨሬጅ ሓንጎል ዘለዎ ሰብ ክሓስባ ዝኽእል እዩ። ስለዚ ሲ እሳ እዚ ከምዚ ዓይነት ኣተሓሳስባታት ካብቶም ኣነ ካብቶም ከምኡ ካብቲ ዓሌታዊ መንፈስ ወይ ከዓ ካብ እቲ ፈላላይ መንፈስ ዘለዎ ኣተሓሳስባታት ፈለየ ርእዮን እዩ። እቲ ዘራርባ ናይቶም ሰባት ቅድሚ ሕጂ ህወሓትን ህዝባዊ ግንባርን ብሓባር ኮይኖም እዮም ንደርጊ ስዒሮም። ሕጂ ከዓ ተቃወምትን ህወሓትን ኮይና ንስርዓት ህግደፍ እንተሰዓርና እሞ ፍትሒ ንሃገርና እንተምፃእና ዝብል ምኽንያት እዩ ዝወሃቦ፣ ፖለቲካዊ ማለት እዩ። ዋላ እኳ ናብ ፖለቲካ ክንኣቱ ዘይመደብና እንተኾነ ሎማዓንቲ ኮይኑ ግን ኣብ መንጎ ህዝቢ ኤርትራ እዩ ክፀነትን ኣብቲ ርእሲ ዘለዎ ዋሕዲ፣ ኣብ ርእሲ እቲ ዘለዎ ፀገም ናብ ኣዝዩ ኣዝዩ ከቢድ ሽግር ዝኣቱን እቲ ህዝቢ እዩ። ምክንያቱ ህዝቢ ረጊፆም እዮም ክኣትዉ፣ ናብቲ ዝደልይዎ ዘለዉ ክኣትዉ እንተኮይኖም እውን እሞ ከዓ ኣብ ልዕሊ ስድራ ቤቶም፣ ኣብ ልዕሊ ኣሕዋቶም፣ ኣብ ልዕሊ ወለዶም እዮም ከዓ ነዚ ሓሳብ እዚ እውን ዘካፍሉ ዘለዉ። ህዝቢ ኤርትራ እንታይ እዩ ክገብር ዘለዎ? እንታይ እዩ ክብል ዘለዎ ኣብዚ ጉዳይ እዚ? ንሶም ዝብልዎ ሰሚዕና ኣለና። ህዝቢ ግን እንታይ ክገብር ዘለዎ? እንታይ ክብል ዘለዎ? ብኸመይ ክሕዞ ዘለዎ ነዚ ጉዳይ ህዝቢ ኤርትራ? ህዝቢ ኤርትራ ማለት ኣነን ብዛዕባይን ብዛዕባኻን እያ ክዛረብ ዝኽእል። ሕጂ ፅብብ ኣቢለ ተደማሚሩ ሽዑ እቲ ቁፅሪ ክመፅእ እዩ። ኣነ ብወገነይ ቅቡል ኣይኮነን። እዚ my enemy is my friend ዝብል ፍልስፍና ብዙሕ ኣይርድኣንን እዩ ንዓይ። I will make my enemy my friend, I will make my friend my friend። ንዕሩኽትኻ ዕሩኽትኻ ኮይኖም ንክቅፅሉ፣ ፀላእትኻ ከዓ ብዝተኻእለ ዕሩኽትኻ ንክትገብሮም ክትፅዕር ይከኣል ተኮይኑ፣ ኣብዚኣ ዘለናያ ዓለም ከምኡ ዓይነት ኣሰራርሓ ይከኣል ተኮይኑ፣ እሱ ምተመነኹ ኣነ። ፒስፉል ዝኾነ ሓደ ከምኡ ዓይነት እንድዕቶም ካልኦት ብካልእ መንገዲ እዚ ቃልሲ እዚ ተረዲእዎም ኣሎ እንተኮይኑ ንዕኦም መብርሂ ክንሓቶም ኢና። ብንዓይ ዝርዳእኒ መንገዲ ግን ሓደ ሰብ ካብ ነብሱ ጀሚሩ ንዝተፈላለዩ ኣብ ጥቕኡ ዘለዉ ሰባት ጥዑይ ነገር እናሓሰበን እናገበረን ድሕር ክንቀሳቐስ ፀኒሑ፣ ንኣብነት ሓደ ሓሳብ ዘለና ኣነ እንድሕር ደኣ ሓደ ሰብ ብንፁር ራእይ ሒዙ ኣብ ኤርትራ ለውጢ ዘይሓስብ ኣልዩ ኮይኑ፣ ብውሕዱ ኣብ ቤት ትምህርቲ ምምሃር፣ ነቶም ጥቕኡ ዘለዉ ከዓ ፅቡቕ ኣብነት ንምዃን እንተዝሰርሕ እውን ሓንቲ ዓባይ ቁም ነገር እያ ኢለ ሓስብ። ምክንያቱ ፅባሕ ንኮ እታ ሃገር እንተበት እንተበት ለውጢ ምምፅኡ ይተርፎን ነባሪ ክስታይ የለን። ለውጢ ምስ መፀ ዝጠቕሙ ሕብረተሰብ ኮይንካ እንድሕር ፀኒሕካ ኢኻ ትጠቅም። እንድሕር ዘይኮይኑ ብንቕሓት ተደይብልካ፣ ፊናንሳዊ ዓቕሚ ተደይብልካ ኣብ ትበፅሖ እውን የብልካን፣ ተዛረብቲ ኮይንካ ኢኻ ትተርፍ ማለት እዩ። ስለዚ ብውሕዱ እቲ ኣብ ወገኑ ነቲ ዘለዎ ኮሚኒቲ እኳ ብውሕዱ ክዘራረብ ኮፍ ኢሉ ክልተ ጫፍ ሒዝካ ሓደ ደጋፊ ናይ ሓደ፣ ሓደ ደጋፊ ዓይነት ኮይንካ ብከምኡ መንፈስ ዘይኮነ ኣብ ማእኸል ኮይንካ ትዘራረበሎም፣ ብውሕዱ ትተኣማመነሎም፣ ኤርትራ ከም ሃገር ተቐቢልካ ሲ ካብቶም መሰረታውያን ታሪኽካ ተቐቢልካ ኣብ ብዙሕ ነገር ተሰማሚዕካስ ኣብዝን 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 ግን ሽግር ኣሎ ኢልካ ኣብቲ ሽግራት ተሰማሚዕካ ናብ ፍታሕ ገፅካ ክትከይድ እዩ ዝሓሸ። ከምኡ ዓይነት ነቲ ሃገር እውን ክወርር ነቲ ንዑ ዘጋጠሞ ከማልስ ክንዲ ንዑ ተፀይፉ እንድሕር ኣጋጢምዎ ኮይኑ ከምኡ ተፀይፉ ሓድሽ ነገር ንዓኻ ድምነየልካስ ከጥቅዓካ ተሓሲቡስ ብቐደሙ ፍትሓዊ ነበረን ማለት እዩ። ይሕሱ እዩ ነይሩ። እቲ ከም ፍትሓዊ ዝዛረቦ ዝነበረ ዘረባ ኣይኮነን ማለት። ያ፣ እቲ ርእስትና ኦፍ ኮርስ እንድሕር ክንቅፅል ኮይና ክንቅፅል ኢና፣ ግን ግዜኻ ንዘይምሽማው፣ ተስፋ ንገብር እቲ ርእስትና ክቕየር፣ እቲ ኩነታት ክቕየር እሞ እቲ ሰብ እውን ክረህዎ፣ ሰብ እውን ሰላም ክነብር እሞ ኣብኡ ተመርኪስና ከዓ እንቋዕ ረሃቦ እቲ ሰብ እንቋዕ ብሰላም ኣትዩ ወፂኡ ክኣቱ ጀመረ ንብለሉ ግዜ ክኸውን እቲ ካልኣይ ንረኸበሉ ተስፋ ገብር። ንሎሚ ግን በብቁሩብ ተነኺፍናዮ ኣሎና። ኣነ ዝነበረኒ ሕቶታት እንዳወዳእኩ እየ። እንድሕር ንስኻ ኣለካ ኮይኑ ተወሳኺ እዚአን እዚአን ክበሃላ ደሊ እየ፣ በዝን በዝን ለበዋ ኣለኒ እንድሕር ኢልካ ከዓ ፅቡቕ ዕድል ክበካ እሞኒ ንሎሚ ግን ንስለ ግዜኻ እናመስገንኩ እየ። ኣነ እውን የመስግነካ ሲሳይ። ሓንቲ ዝውስኻ ነገር ተላ ኩሉ ግዜ እቲ ሰላም ምግባር ኣብ ሰለስተ እንዲና ንኸፍሎ፣ peace making፣ peace faking፣ peace breaking ንብሎ ነው። ሕጂ እቲ peace breaking ን peace faking ን ንሪኦ ኣለና። ገሊኡ ሰላማዊ መሲሉ ኣክት ትገብር ኣሎ፣ ገሊኡ ከዓ የጥቅዕ ኣሎ፣ ነንሕድሕዱ ይጎዳዳእ ኣሎ። ብዘረባ ምጉድዳእ እውን ምጉድዳእ እዩ። ኣብቲ ሪኮንሲሌሽን ኣብቲ ፒስ ሜኪንግ ኣድሂብና ኣብ ሪኮንሲሌሽን ሕጂ ኣብቲ ኔጎሲዬሽን ብፃየይ እንታይ ኣጉዲሉ? ንሕና ሕጂ ከም ኤርትራውያን ዋላ ሕጂ እውን ከምኡ ክብሉ ክእሉ፣ መጥቃዕቲ ኣጋጢሞም ስለ ዝኾኑ ናይ ስዕረት መንፈስ እውን ዝፀንሖም ክንደፍእ ኢና ከነርእየኩም ኢና ክብሉ ባህርያዊ እዩ። እንታይ ኣጉዲልና ኣሎም ፀኒሕና ብዝብል መንፈስ ንሕና ነቶም ጎረባብትና ብዓይኒ ሓልዮት ክንጥምቶም፣ ንሶም እውን ነዞም ኤርትራውያን ኣሕዋትና እንታይ ኣጉዲልና ኣሎም ነርና ኢሎም ብዓይኒ ሓልዮት ክጥምቱና እንተዝኽእሉ ናብ ዝሓሸ ንዓይ እዚ ጎዲልኒ ብዘስምዕ መንፈስ ዘይኮነ ነዚ ብፃየይ ወላ ነቶም ሓለፍትና ማለት እዩ ንሕናስ በየን ጎዲልናዮም ኮይንና ኢና ነዚ ክንምልኣሎም ዘይከኣልና ብዘስምዕ መንፈስ ብናይ ቅሬታ መንፈስ ክንረአ እንተንኽእል ብዙሕ ፅቡቅ ነገር ክመፅእ ምኽኣለ መስል። ዝኾነ ኮይኑ እዩ ዝሞተ ከዓ መይቱ እዩ። ነቲ ብድሕሪ ሕጂ ዘሎ ጀነሬሽን እቲ ዝሓሸን ፖዘቲቭ ዝኾነ ኣቲቲዩድ ሒዝና ነንሕድሕድና ብዓይኒ ምሕረትን ፍቅርን ክንረአ እንተንኽእል ብጣዕሚ ዝሕጉስ ምኾነ። ያ፣ ኣመስግነካ። ከምቲ ትብሎ ዘለኻን ከምቲ ትምነዮን ክኸውን እሞ እቲ ከባቢ እቲ ህዝቢ ናይቲ ከባቢ ከዓ ሰላም ክወርዶ፣ ብሰላም ክኣቱን ክወፅእን ከዓ ተስፋ ንገብር። ኣብ ቀጻሊ ተስፋ ገብር ብዝሓሸ ኩነታት ክንራኸብ፣ እንተ ብኢሱ እውን ክንራኸብ ኢና። ኣማራጺ የለን። እታ መጽሓፍ ድዩ ናይ ሩዋንዳ ኩነታት ምርኩስ ጌርና ድዩ ክንራኸብ ኢና። ከም ዝበልካዮ እቲ ሰብ ውሑድ ይርኣዮ ብዙሕ ይርኣዮ፣ እቲ ሞራላዊ ዝኾነ ሓላፍነት ክሳብ ዝሃለወና ክንዛረብ ኢና። ኣብ ዝኾነ ግዜ ከዓ ኣብ ልቦም ኣቱ ኸውን እቲ ሓሳባት። ስለዚ ብተስፋ። ያ፣ የቐንየለይ፣ የቐንየለይ መምህር። ባይ።